ዜናታት ስፖርት። ዝኸበርኩም ተኸታተልቲ ዜናታት ስፖርት፣ ንሎሚ ዘዳለናዮ ሓጸርቲ ዜናታት ስፖርት ቀጺልና ነስዕበልኩም። ሰናይ ምክትታል። ፔፕ ጓርዲዮላ ንማን ሲቲ ክሳብ 2023 ንኸሰልጥና ሓድሽ ውዕል ከቲሙ። ኣሰልጣኒ ማንቸስተር ሲቲ ስጳኛዊ ፔፕ ጓርዲዮላ ምስታ ጋንታ ንተወሰኽቲ 2 ዓመታት ክጸንሕ ዘኽእሎ ሓድሽ ውዕል ከም ዝኸተመ ተሓቢሩ። በዚ መሰረት ጓርዲዮላ ንማን ሲቲ ክሳብ 2023 ከሰልጥና እዩ። ጓርዲዮላ ምስ ማን ሲቲ ዝኣተዎ ናይ 5 ዓመት ውዕል ዝመጽእ ክረምቲ እዩ ዘብቅዕ ነይሩ። ነታ ጋንታ ክገድፋ ይኽእል እዩ ዝብል ትንታኔታት ክስማዕ ኣብ ዝጀመረሉ ድማ እዩ ውዕሉ ከናውሕ ተሰማሚዑ ዘሎ። ጓርዲዮላ ኣብ ማን ሲቲ ኣተኣታትይዎ ዘሎ ፍሉይ ፍልስፍናን ብርቂ ዝኾነ ቅዲ ኣጻወታን ቀንዲ ምስጢር ዓወት ናይታ ጋንታ ከም ዝኾነ ዝሓበሩ ሓለፍቲ እታ ክለብ፣ ኣብ ሜዳ ኢትሓድ ንተወሰኽቲ 2 ዓመታት ክጸንሕ ምስምምዑ ከም ዓቢ ዓወት ከም ዝቖጽሮ ገሊጾም። እቲ ተወላዲ ካታሎንያ ዝኾነ ወዲ 49 ዓመት ኣሰልጣኒ ብወገኑ ኣብ ዝሃቦ ሓበሬታ፣ ካብታ ኣብ ሜዳ ኢትሓድ እግሩ ዘንበረላ መዓልቲ ኣትሒዙ ደገፍ ናይ ተጻወትቲ፣ ስታፋት፣ ሓለፍትን ደገፍትን ማን ሲቲ ከም ዘይተፈለዮ ድሕሪ ምጥቃስ፣ ነታ ጋንታ ክሳብ 2023 ከሰልጥና ሓድሽ ውዕል ምኽታሙ ሓጎስ ከም ዝስምዖ ተዛሪቡ። ኣብዚ ናይ 2 ዓመት ጻንሖቱ ንደረጃ ብቕዓት ናይታ ጋንታ ክብ ኣቢሉ ጽዋእ ንኸዕትራ ኣበርቲዑ ክሰርሕ ምዃኑ እውን ቃል ኣትዩ። ማን ሲቲ ኣብ ትሕቲ ፔፕ ጓርዲዮላ ኣከታቲላ ክልተ ግዜ ዘውዲ ፕሪምየር ሊግ ክትደፍእ እኳ እንተኸኣለት፣ ኣብ ዓመተ ስፖርት 2019 2020 ግን ክብራ ብሊቨርፑል ክድፈር እዩ ተራእዩ። ማን ሲቲ ኣብ ትሕቲ ፔፕ ጓርዲዮላ ኣከታቲላ ክልተ ግዜ ዘውዲ ፕሪምየር ሊግ ክትደፍእ እኳ እንተኸኣለት፣ ኣብ ዓመተ ስፖርት 2019 2020 ግና ክብራ ብሊቨርፑል ክድፈር ተራእዩ እዩ። ስለ ዝኾነ ጓርዲዮላ ብሕጂ ዝጽበዮ ዘሎ ቀዳማይ ዕማም ንሊቨርፑል ካብ ዝፋን ፕሪምየር ሊግ ብምእላይ ክብሪ ማን ሲቲ ናብ ቦትኡ ምምላስ ከም ዝኸውን እዮም ክኢላታት ዘመልክቱ። ጓርዲዮላ ብዘይካዚ ኣብዘን ዝቕጽላ 2 ዓመታት ጽዋእ ሻምፒዮንስ ሊግ ክዓትር እውን ክቱር ሕልሚ ስለ ዘለዎ፣ ሕልሙ ንምግሃድ ንኮኸብ ኣጥቃዓይ ባርሴሎና ኣርጀንቲናዊ ሊዮነል መሲ ዝመጽእ ጥሪ ከፈርሞ ብዙሕ ክጽዕር ምዃኑ እዩ ዝሕበር ዘሎ። ጓርዲዮላ ናብዛ ብሰብ ጸጋ ደቂ ኢማራት እትውነን ዓባይ እንግሊዛዊት ክለብ ቅድሚ ምምጽኡ ንዓበይቲ ክለባት ባርሴሎናን ባየር ሙኒክን ከም ዘሰልጠነ ይዝከር። ንሰለስቲኤን ክለባት ድማ ብድምር 30 ጽዋእ ከዕትረን ከም ዝኸኣለ ይንገረሉ። በዚ ኸኣ እቲ ዝበለጸ ኣሰልጣኒ እናተባህለ ክሳብ ሎሚ ይጽዋዕ ኣሎ። ኣርሰናል ንቱኒዝያዊ ተኸላኻላይ ዑመር ረኪክ ከተፈርሞ ኣብ ስምምዕ በጺሓ። ኣርሰናል ምስ ጀርመናዊት ክለብ ሃርዛ በርሊን ንዝጻወት ዘሎ ቱኒዝያዊ ተኸላኻላይ ዑመር ረኪክ ንምፍራም ምስታ ጋንታ ኣብ ስምምዕ ከም ዝበጽሐት ተሓቢሩ። ብመሰረት መርበብ ሓበሬታ ፉትቦል ለንደን፣ ኣርሰናል ነዚ ወዲ 18 ዓመት መንእሰይ ዝመጽእ ጥሪ ኣብ ዝኽፈት መስርሕ ምስግጋር ተጻወትቲ እያ ናብ ሜዳ ኤሚሬትስ ከተምጽኦ ተሰማሚዓ ዘላ። እታ ሰሜን ለንደናዊት ክለብ ነቲ ተጻዋታይ ዋንነታ ምስ ገበረቶ፣ ምናልባት እዚ ዓመተ ስፖርት እዚ ክሳብ ዝዛዘም ኣብታ ዘለዋ ጋንታ ብለቓሕ ከተጽንሖ ተኽእሎ ከም ዘሎ እውን ይሕበር ኣሎ። ናይ ቱኒዝያን ኔዘርላንድስን ዜግነት ዘለዎ ዑመር ረኪክ ኣብ ናይ ትሕቲ ዕድመ ደረጃ ምስ ማንቸስተር ሲቲን ማርሰለን ዝርከበአን ክለባት ከም ዝተጻወተ እዩ ዝንገረሉ። ብኻልእ ወገን፣ ኣርሰናል ንኣከፋፋሊ ቶተንሃም ዝነበረ ክሪስቲያን ኤሪክሰን ከተፈርሞ ከም ትኽእል ዘመልክት ወረ ይናፈስ ኣሎ። ኣብ ዓጢላን እትሕተም ጋዜጣ ኮሬሬ ደሎ ስፖርት ከም ዝጸብጸበቶ፣ ኣሰልጣኒ ኢንተር ሚላን ኣንቶኒዮ ኮንቴ ነዚ ወዲ 28 ዓመት ዴንማርካዊ ተጻዋታይ ምስ ኣከፋፋሊ ኣርሰናል ስዊዘርላንዳዊ ግራኒት ሻካ ክለዋውጦ ድሌት ኣርእዩ ኣሎ። ብመሰረት እታ ጋዜጣ፣ ኢንተር ብብቕዓት ናይዚ ዝሓለፈ ጥሪ ካብ ቶተንሃም ዘምጽኣቶ ተጻዋታይ ፈጺማ ሕጉስቲ ስለ ዘየላ፣ ዝመጽእ ጥሪ ኣብ ዝኽፈት መስርሕ ምስግጋር ተጻወትቲ ናብ ዕዳጋ ክተውርዶ ተዳልያ ኣላ። ዋግኡ ድማ ከምቲ ዝዓደገቶ 17 ሚልዮን ፓውንድ ምዃኑ ኣነጺራ ኣላ። ኤሪክሰን ምስ ቶተንሃም ኮይኑ ካብ ዘካየዶ 305 ጸወታታት 69 ኳዕሳሱ ምስ ሰኪዐት ከም ዘራኸበ ይንገረሉ። ሕጂ እውን ካብ ዜናታት ኣርሰናል ከይወጻና፣ ኮኸብ እንግሊዛዊ ኣጥቃዓይ ዝነበረ ሚካኤል ኦውን ብብቕዓት ኣጥቃዓይ ኣርሰናል ኤዲ ኒኬትያ ኣመና ይምሰጥ ከም ዘሎ ተዛሪቡ። እቲ ወዲ 21 ዓመት ኣጥቃዓይ መንእሰይ በዚ ዘርእዮ ዘሎ ድንቂ ብቕዓት እንተቐጺሉ፣ ኣብ ቀረባ ግዜ ሓደ ካብ ብሉጻት እንግሊዛውያን ከዋኽብቲ ከም ዝኸውን ድማ ወሲኹ ኣረዲኡ። ኤዲ ኒኬትያ ኣብዚ ዓመት እዚ እዩ ምስ ዓባይ ጋንታ ኣርሰናል ናይ ምጽዋት ዕድል ረኺቡ። ማልያ ኣርሰናል ወድዩ ኣብ ዝተሰለፈለን ሸሞንተ ግጥማት ድማ ብድምር ሰለስተ ሸቶታት ክቑጽር ክኢሉ ኣሎ። ኒኬትያ ኣብቲ ዝመጽእ ሰንበት ኣርሰናል ኣንጻር ሊድስ ዩናይትድ እተካይዶ ግጥም ፕሪምየር ሊግ ክሳተፍ ትጽቢት ይግበረሉ ኣሎ። ሃሪ ኬን፣ ሳላ ሞሪኖ ምስ ቶተንሃም ዝምስገን ናይ ጸወታ ግዜ የሕልፍ ኣለኹ ኢሉ። እንግሊዛዊ ሃሪ ኬን ሳላ ጽልዋ ሆዜ ሞሪኖ ምስ ክለብ ቶተንሃም ኮይኑ ኣብ ዝጻወተሉ ዘሎ እዋን ኣብ ህይወቱ ዝበለጸ ናይ ጸወታ ግዜ የሕልፍ ከም ዘሎ ከም ዝገለጸ መርበብ ሓበሬታ ኢቭኒንግ ስታንዳርድ ገሊጻ። ብቕዓቱ ኣበሪኹ ዝጻወት ዘሎ ወዲ 27 ዓመት ብሉጽ ኣመዝጋቢ ሸቶ ኬን ኣብዚ ተጀሚሩ ዘሎ ጸወታታት ፕሪምየር ሊግ ጥራይ ዛጊት 23 ሸቶታት ኣመዝጊቡ ከም ዘሎ ተሓቢሩ። በዚ ኸኣ እቲ ሓለቓ ሃገራዊት ጋንታ እንግሊዝ ንቶተንሃም ወኪሉ ኣብ ዝተሰለፈለን 301 ግጥማት ብዝሒ ሸቶታቱ ናብ 201 ከበርኾ በቒዑ ከም ዘሎ ተሓቢሩ። ገለ ክኢላታት ስፖርት ሃሪ ኬን ኣብ ትሕቲ ፖርቱጋላዊ ሞሪኖ ኮይኑ ብቕዓቱ ከርኢ ክሽገር እዩ ክብሉ ስክፍታታቶም ገሊጾም ነይሮም እዮም። እንተኾነ እቲ ወሓለ ኣጥቃዓይ ኣብ ናይ ጸወታ ህይወቱ ኣብ ትሕቲ ኣላይነት ሞሪኖ ብዝለዓለ ብቕዓት ክጻወትን ክዋሳእን በቒዑ ምህላዉ ገሊጹ። ሞሪኖ ኣፈታትሓ ጸገማት ዝፈልጥ፣ ዝምልከቶ ጥራይ ዝሰርሕ ወሓለን ብቑዕን ኣሰልጣኒ እዩ። ብኡ ክስልጥን ምብቃዐይ ድማ ንነብሰይ ከም ዕድለኛ እየ ዝቖጽራ ክብል እውን ወሲኹ ሓቢሩ። ንሱ ኣስዒቡ ጋንትኡ ብጽቡቕ ትግስግስ ምህላዋ ብምግላጽ፣ ሎሚ ዓመት ብሩራዊት ጽዋእ ፕሪምየር ሊግ ክትዓትር ዘለዋ ተስፋ ልዑል ምዃኑን ነዚ ምትግባር ድማ ንሱን ብጾቱን ኣበርቲዖም ከም ዝጽዕሩን ኣረዲኡ። ዛጊት ብጽቡቕ ኢና ጀሚርና ዘለና። ክሳብ ሕጂ እውን ምስ ኤቨርተን ዝገበርናያ ናይ ፈለማ ግጥም ጥራይ ኢና ከሲርና ዘለና እምበር ከይተሰዓርና ኢና ንቕጽል ዘለና። ስለዚ ብቕዓትና ዝያዳ ኣመሓይሽና ነዘን ተሪፈናና ዘለዋ ኣዋርሕ ክንዕወተለን ክንጽዕር ኢና እውን ኢሉ። ዛጊት ኣካይዳቶም ብዘላ ሸሞንተ ጸወታታት ፕሪምየር ሊግ ኣብ መበል ካልኣይ ደረጃ ተሰሪዓ ዘላ ቶተንሃም ኣብ ሊግ ኤውሮጳን ካራባኦ ካፕን እውን ብዓወት ትምርሽ ምህላዋ እዩ ዝንገር። ኣሰልጣኒ ቸልሲ ሕማም ረሲዕ ንምክልኻል ኩዕሶ ብርእስኻ ምህራም ክእገድ ጸዊዑ። ኣብ መንጎ ኩዕሶ እግርን ሕማም ረሲዕን ምትእስሳር ከም ዘሎ ብመጽናዕቲ ድሕሪ ምርግጋጹ ተኸቲሉ፣ ኣሰልጣኒ ክለብ ቸልሲ ፍራንክ ላምፓርድ ነቲ ሕማም ንምክልኻል ኣብ እዋን ጸወታ ኩዕሶ ብእግርኻ ምህራም ክእገድ ከም ዘለዎ ተዛሪቡ። ሓደ ተጻዋታይ ብሰንኪ ኩዕሶ ብርእሱ ምህራሙ ብሕማም ረሲዕ ክጥቃዕ ዘሎ ተኽእሎ ብሰለስተ ዕጽፍን ፈረቓን ከም ዝዛይድ ኣብቲ መጽናዕቲ ምሕባሩ ጠቒሱ ከኣ፣ ንድሕነት ዝዓብዩ ዘለዉ ተጻወትቲ ተባሂሉ ኣብ እዋን ልምምድ ኮነ ጸወታ ኩዕሶ ብርእስኻ ምህራም ክእገድ ተመራጺ ምዃኑ ፍራንክ ላምፓርድ ወሲኹ ኣፍሊጡ። ወዲ 42 ዓመት ላምፓርድ ኣስዒቡ፣ ኩዕሶ ብርእስኻ ምህራም ኣብ ዝተናውሐ እዋን ሕማም ረሲዕ ከም ዘስዕብ ኣብ ብርክት ዝበሉ ገዳይም ተጻወትቲ ብዝተገብረ መጽናዕቲ ስለ ዝተረጋገጸ፣ ንሱ እውን ኣብ ዝተናውሐ ግዜ ግዳይ ናይዚ ሕማም ክኸውን ከም ዝኽእል ፍርሓቱ ገሊጹ። ብዙሓት ካብ ገዳይም ተጻወትቲ ብዝተገብረሎም መርመራ ብሰንኪ ኩዕሶ ብርእሶም ምህራሞም ሕማም ረሲዕ ምምዕባሎም ተመራመርቲ ኣረጋጊጾሞ ዘለዉ ሓቂ እዩ። ኣነ ንባዕለይ ምስ ግዜ በዚ ሕማም ተጠቒዐ ከይህሉ ፈሪሐ ኣለኹ። ስለዚ ነዚ ዘሻቕል ውጽኢት መጽናዕቲ ኣቃሊለ ኣይርእዮን እየ ድማ ኢሉ። ኣብ እዋን ጸወታ ኩዕሶ ብርእስኻ ምህራም ጥዕናዊ ሳዕቤኑ ብዕቱብ ተጠሚቱ ካብ ደረጃ ንኣሽቱ ክለባት ጀሚሩ ክተኣታቶ ከም ዘለዎ ዘመልከተ ላምፓርድ፣ ነዚ ዘተግብር ጽገና ኣብ ምንዳፍ ኩለን ክለባትን ሓለፍቲ ኩዕሶ እግርን ክሰርሕሉ ዘለዎም እዋናዊ ዕማም ምዃኑ እውን ኣብሪሁ። ዕድመኦም ካብ 11 ዓመት ንታሕቲ ዘለዉ ተጻወትቲ ኩዕሶ ብርእሶም ከይሃርሙ ዘእግድ መምርሒ ብማሕበር ኩዕሶ እግሪ ሎሚ ዓመት ከም ዝወጸ ዝፍለጥ ኮይኑ፣ ነዚ መምርሒ እዚ ግን ኣብቶም ዓበይቲ ተጻወትቲ ክትግበር ኣጸጋሚ ምዃኑ ፍራንክ ላምፓርድ ይሰማማዕ። እንተኾነ መጻኢ ጥዕና ንኣሽቱ ተጻወትቲ ንምውሓስ እቲ ወጺኡ ዘሎ መምርሒ ብዕቱብ ክስርሓሉ ላምፓርድ ወሲኹ ጸዊዑ። ተወሰኽቲ ሓጸርቲ ዜናታት ስፖርት። ማንቸስተር ዩናይትድ ብውሕዱ ኣርባዕተ ካብ ተጻወትታ ናብ ዕዳጋ ክተውርዶም ተስፋ ከም ዘለዋ ተሓቢሩ። ብመሰረት ጸብጻብ ማንቸስተር ኢቭኒንግ ኒውስ፣ እታ ጋንታ ንኣርጀንቲናውያን ሰርጆ ሮሜሮን ማርቆስ ሰርጆን፣ ንእንግሊዛዊ ፊል ጆንስ ከምኡ ድማ ንሆላንዳዊ ቲሞቲ ፎሱ መንሳ ዕዳጋ ክትደልየሎም ምዃና ተሓቢሩ። ብመሰረት እታ ጋዜጣ፣ እዞም ናብ ዕዳጋ ክወርዱ ዝሕሰቡ ዘሎ ተጻወትቲ፣ ኣብታ ጋንታ ንኣሰልጣኒ ኦሊ ጉናር ሶልሻየር ከዕግብ ዝኽእል ብቕዓት ኣብ ምንጽብራቕ ዝጽገሙ ዘለዉ እዮም። ኣብ ናይ ሎሚ ዓመት ግጥም ፕሪምየር ሊግ ኣይግድን ዘላ ማን ዩናይትድ፣ ዝመጽእ ቀዳም ንዌስት ብሮምዊች ኣብ ሜዳኣ ዓዲማ ክትገጥማ እያ። ናይ ክንፊ ኣጥቃዓይ ቦሩስያ ዶርትሙንድ ጃዶን ሳንቾ ዝመጽእ ዓመት ነታ ጋንታ ክገድፋ ከም ዝደሊ ተሓቢሩ። ብመሰረት ማዕከናት ዜና ስፖርት ጀርመን፣ እቲ ወዲ 20 ዓመት ኣጥቃዓይ ዝመጽእ ክረምቲ ካብታ ጋንታ ሳንጥኡ ጠቕሊሉ ክወጽእ ምዃኑ ንሓለፍቲ እታ ክለብ ሓቢርዎም ኣሎ። ነዚ ዜና ዝሰምዐት እንግሊዛዊት ማን ዩናይትድ ድማ ኣንፈት ጉዕዞ ናይቲ ተጻዋታይ ናብ ሜዳ ኦልድትራፎርድ ንምቕናዕ ካብ ዘለዋ ክቱር ድልየት ተበጊሳ ንኩነታቱ ብልዑል ትኹረት ትከታተሎ ምህላዋ ተሓቢሩ። ዌስትሃም ንኣከፋፋሊ ጁቬንቱስ ሳሚ ከዲራ ንምፍራም ትሰርሕ ምህላዋ ስፖርት ሚድያሴት ዝተባህለት መርበብ ሓበሬታ ኣመልኪታ። ተዓዋቲ ዋንጫ ዓለም ዝኾነ ከዲራ ናብ ፕሪምየር ሊግ ክኸይድ ጁቬንቱስ ማዕጾኣ ምስ ከፈተትሉ እዩ ብዌስትሃም ዝድለ ዘሎ። ንኦለ ጉናር ሶልሻየር ተኪኡ ኣሰልጣኒ ማን ዩናይትድ ክኸውን ተስፋታት ከም ዘለዎ ክንገረሉ ዝጸንሐ ኣሰልጣኒ ቶተንሃም ዝነበረ ማውሪሾ ፖቸቲኖ ሕጂ ድማ ንባርሴሎና ከሰልጥን ከም ዝደሊ ይግለጽ ኣሎ። ብመሰረት መርበብ ሓበሬታ ኢቭኒንግ ስታንዳርድ፣ ፖቸቲኖ ካብ ሓለፍቲ ናይታ ካታሎናዊት ክለብ ጠለብ እንተቐሪብሉ ንክቕበሎ ድሉው ምህላዉ ሓቢሩ ኣሎ። ኮኾብ ተኸላኻላይ ሪያል ማድሪድ ዝኾነ ስጳኛዊ ሰርጆ ራሞስ ምስታ ጋንታ ዘለዎ ውዕል ንኸብቅዕ ሒደት ኣዋርሕ ጥራይ ተሪፍዎ ብምህላዉ፣ ሽዱሽተ ዓበይቲ ክለባት ዓዲ እንግሊዝ ንኸፈርሞ ዓይነን ኣውዲቐናሉ ምህላወን ተሓቢሩ። ብመሰረት 90 ሚን ዝተባህለት መርበብ ሓበሬታ፣ ዝመጽእ ዓመት ውዕሉ ዘብቅዕ ራሞስ ኣብ ሜዳ ሳንቲያጎ በርናቡ ክጸንሕ ዘኽእሎ ሓድሽ ውዕል ንምኽታም ምስ ሓለፍቲ ማድሪድ ክዘራረብ ከም ዝደሊ እኳ ይገልጽ እንተሎ፣ እዚ ግን ንሊቨርፑል፣ ማን ሲቲ፣ ማን ዩናይትድ፣ ቸልሲ፣ ኣርሰናልን ቶተንሃምን ምስ ወከልቲ ናይቲ ተጻዋታይ ብምዝርራብ ከፈርምኦ ከም ዝደልያ ካብ ምግላጽ ክዓግተን ኣይከኣለን ዘሎ። ዝኸበርኩምን ዝኸበርክን ተኸታተልቲ ዜናታት ስፖርት፣ ንሎሚ ዘዳለናዮ ዜናታት ስፖርት ኣብዚ ይፍጸም። ኣብ ዝቕጽል ክሳብ ንራኸብ፣ ሰላም።